ኣብ ኮምፒውተርና በዚ የማናይ ወገን ኣብ ታስክ ባር እንድሕዳ ተዓዚብኩም ናይ ሰዓትን ናይ ዕለትን ዝነግር ክፋል ኣሎ ማለት እዩ። እዚ ኮምፒውተርና እቲ ሰዓት ወይ ድማ ዕለት ኣብ ትጋገየሉ እዋን ኣበይ ኣቲና ኢና ንዕርዮ ኢና ክንመሃር ሕጂ ማለት እዩ። ነዚ ንምግባር ኣብዚ ስታርት ኢና ንኣቱ እሞ ኣብ ሴቲንግስ ኢና ንኣቱ። ኣብ ሴቲንግስ ምሳተና ከምዚ ትሪኦ ዘለኹም ኣብዚ እንታይ ዝብል ኣለና ታይም ኤንድ ላንጉጅ ዝብል ኣለና ማለት እዩ። ኣብዚ ታይም ኤንድ ላንጉጅ ኣቲና ቀፂልና ኣብዛ ዴት ኤንድ ታይም ትብል ኣብኣ ንኣቱ። ሕጂ ዴት ኤንድ ታይም ኣቲና ኣለና እናተይ ቁኑዕ እዩ ዘሎ ግን ኣብዚ ሓንቲ ክንፈልጣ ዘለና ኩሉ ግዜ ሓንቲ ክትዕረ ዘለዋ እዛ ታይም ዞን ትብል እያ ማለት እዩ። እዛ ታይም ዞን እቲ ትነብርሉ ዘለኹም ሃገር ናቱ ሰዓት ኣብዚ ኣቲኹም ከተዕርይዎ ክትብሉ ኣለኩም። ኣነ ሕጂ ኣብ ኤርትራ ስለ ዘለኹ ንኣብነት UTC + 3 እየ መሪፀ ዘለኹ ብናይ ናይሮቢ መሪፀ ኣለኹ ማለት እዩ። ንስኻትኩም ከዓኒ ኣብዚ ኣቲኹም እቲ ሰዓታትኩም እቲ ዘለኹምዎ ታይም ዞን ናይቲ ሃገር ማለት እዩ ኣብዚ ክትዕርይዎ ክትብሉ ኣለኩም። ኣብ ሱዳን እንድሕር ኣለኹም ንኣብነት ኣብዚ ካርቱም ትመርፁ ዝተፈላለዩ ማለት እዩ ናይ ኩሉ ኣብዚ ኣሎ። ሕጂ እዚኣ ሓንቲ ቀንዲ ክትፈልጥዋ ዘለኩም ነገር እዩ። መብዛሕትኡ ግዜ ሰዓታትና ክባላሾ ይኽእል እዩ ብፍላይ ባይ ዲፎልት ተፃዒና ምስ መፀታ ኮምፒውተር ብናይ ኣሜሪካ ናይ ፓሲፊክ ታይም ናይ ከምኡ ዝብል ገለ ሒዛ ትመፅእ። ሕጂ ጌጋ ሰዓት ስለ ክፀንሕ ዝኽእል እዚኣ መጀመርታ ተቐዳሚት ክትዕርይዋ ዘለኩም እዚኣ እያ። ንሳ ምስ ገበርኩም ምናልባት ኣብዚ እናተይ እንድሕዳር ኢኹም እዚኣ ሴት ታይም ኣውቶማቲካሊ ትብል ዘላ ኦፍ ጌር ኣለኹ ሴት ታይም ዞን ኣውቶማቲካሊ ትብል ዘለኻ ኦፍ ጌር ኣለኹ ምክንያቱ ኣነ ኢንተርኔት ስለ ዘይብለይ ኢንተርኔት እንድሕዳ ኣለኩም ኮይኑ ግን ዋላ እዚ ኣይትግበርዎ እዚአን ክልቲአን እንድሕዳ ወሊዕኹምን ባዕላታ ኮምፒውተርኩም ምስቲ ናይ ማይክሮሶፍት ሰርቨር ወይ ድማ ካልእ ናይ ኤንቲፒ ሰርቨር ሲንክ ጌራ እቲ ሰዓት ኣውቶማቲካሊ ባዕላ ክትረኽበልኩም ስለትኽእል ኣይትሽገሩን ኢኹም ማለት እዩ። ተረዲኣትኩም ኣነ ግን እንታይ ገይረ ነዚአን ክልቲአን ኣጥፊኤ ኣብዚ ኣትየ ኣብዚ ቼንጅ ትብል ኣትየ እየ ነቲ ሰዓት ይዕርዮ ማለት እዩ። ሕጂ እቲ ዕለት ኣብዚ ኣትየ ይዕርዮ ፌብሩዋሪ 11 2021 እቲ ሰዓት ድማኒ ኣብዚ ኣትየ ከዓ ይዕርዮ ማለት እዩ። ተረዲኣትኩም ዘን ቼንጅ ይብል ኣብዚ ይቕይሮ። ሕጂ ዝናተይ እንታይ ኮይኑ ዘሎ ማለት እዩ ኣውቶማቲክ እዩ ዘሎ ማለት እዩ። ካልእ ኣብዚ ኣቲና ንሪኦ ድማ ኣብዚ ታሕቲ ምስከርኩም ኣብ ታሕቲ ምስከርኩም እቲ ፎርማትስ ይርአ ኣሎ ማለት እዩ። ፈርስት ዴይ ኦፍ ዊክ ሳንደይ ክጅምር ምዃኑ እቲ ናይ ካላንደርኩም እዩ ዘርእየኩም ዘሎ እዚ። ሕጂ እዚኣ ሰዓት ጥራይ ኣይኮነትን ትነግር ኣብዚ ሰዓት ኣለና ምሽ ኣብዚ ድማ እንታይ ኣለና ካላንደር ኣለና ማለት እዩ። ተረዲእኩም ኣሎ። ሕጂ እታ ካላንደር እታ መጀመርታ መዓልቲ ብሳንደይ ከም ትጅምር እንድሕዳ ትገብርዋ ደሊኹም ኣብዚ ኣቲኹም እዮም ትቕይሩ። ሕጂ ናተይ እቲ ዘሎ ፎርማት ኣብዚ ይርአየኒ ኣሎ ሳንደይ ሾርት ዴት ፎርማት ከምዚ ኢሉ ክረአዩ ሎንግ ዴት ፎርማት እንድሕር ኮይኑ ከምዚ እዩ ሾርት ታይም ከምዚ ሎንግ ታይም ከዓ ከምዚ። ሕጂ ኣብዚ ክመፅእ ከሎ እቲ ዲስፕሌይ ክረአየኒ ከሎ ከምዚ ኮይኑ ይረአየኒ ኣሎ ማለት እዩ በዘን ፎርማት እዚኣተን ማለት እዩ። እንድሕዳ ክንልውጦ ደሊና ኣብዚኣ ቼንጅ ዴት ኤንድ ታይም ፎርማት ኢልና ንኣቱ። ሓደ ሓደ ግዜ እቲ ዕለት ተገላቢጡ ክመፅእ ይኽእል እዩ። ሕጂ እዚኣ እታ ፈርስት ዴይ ኦፍ ዊክ እንታይ ከም ትገብራ ሳንደይ ማንደይ እንታይ ንኣብነት ኣብዚ ካላንደር እንድሕዳር ኢና ናተይ እንታይ ኢላ ትጅምር ዘላ እቲ ካላንደር ሳንደይ ኢላ ትጅምር ዘላ ትሪእዋ ኣለኹም። ኣብዚ ምናልባት ማንደይ እንድሕር ጌርያ እዚኣ ክትልወጥ ክትክእል ኣለዋ። ኣብዚ ሪኢኹማ ሕጂ ማንደይ ኢሉ ይጅምር ኣሎ ማለት እዩ እቲ ካላንደር። ካልእ ኣብዚ ዕለት እንድሕዳር ኢኹም እቲ ሾርት ዴት ከመይ ኢሉ ንርኢ ኣላ ዕለት 11 ፌብሩዋሪ 21 ኢሉ ይመፅእ ኣሎ ማለት እዩ። ሕጂ ናይ ገለገለ ኢኹም ኣብዚ ተጋጊዩ ክመፅእ ክእል እዩ ወይ ድማ እቲ ዓመተ ምህረት ብቕድሚት ገለ ኮይኑ ክመፅእ ክእል እዩ። ነዚኣ እንድሕር ቀይርያ ትሪእዋ ኣለኹም ከመይ ኢሉ ኣሎ እቲ ዕለት 2021 ወርሒ 2 11 እዩ ዝብል ዘሎ። ኣነ ሕጂ ከምዚ ኣይደለኹን እንድሕር ደኣ ብዴት ማንስ ይር እንድሕር ደኣ ዝቆፅር ኮይነ ከምዚ ኣይገብራ ማለት እዩ። ኣብዚ ኣቲኹም ሾርት ዴት ድማ ፎርማት ክትቀይርዎ ትኽእሉ ኢኹም። እቲ ሎንግ ዴት ፎርማት ዝብለና ዘሎ ንኣብነት ኣብዚኣ ሆቨር እንድሕር ጌርኩም ማታ ማውዝ ረእይዋ ተርስደይ ፌብሩዋሪ 11 2021 ኢሉ የርእየኒ ኣሎ ማለት እዩ። ሕጂ ንዕኡ ኣብዚ ከዓ ክትቀይርዎ ትኽእሉ ኢኹም። ካልእ እቲ ናይ ሰዓት እዩ እዚ ከዓ እቲ ሰዓት ከመይ ማለት ኣዋር ሚኒት ጥራይ ዲኻ ክትርኢ ደሊ ኩሉ ኣብዚ ኣሎ እቲ ሴቲንግስ ማለት እዩ። ሎንግ ታይም ድሕር ደሊኻ ከዓ ሎንግ ታይም ኣብዚ ክትዕርይዎ ትኽእሉ ኢኹም ማለት እዩ። ናብ ሴቲንግስ ክትምለሱ ድሕር ደሊኹም ኣብዛ ላዕሊ ባክ ባተን ኣላ ነዛ ባክ ባተን ትፀቕጥዋ ናፍታ ዝነበርኩማ ሴቲንግስ ከዓ ትመልሰኩም ማለት እዩ። ሕጂ ኣብዚ እታ ቀንዲ ክንመሃራ ዝደለኹዋ እዛ ናይ ታይም ዞን ሓንቲ
ካልኣይ ካኒ ዕለትን ሰዓትን ኣበያቲና ማኑዋሊ ንቕይሮ ሪና ኣለና ከምኡን ፎርማት ናይ ዕለትን ናይ ሰዓትን ካ ኣብዚ ሪና ኣለና ማለት እዩ ጂ ናብ ሴቲንግስ ክምለስ እንተደልየ በዚኣ ክምለስ ክእል ናይ ዝተፈላለዩ ኣፕሊኬሽንስ ሴቲንግስ ኣበያቲና ኢና ንቕይሮ እንጂ ፋይል ኤክስፕሎረር ንኣብነት ንወልዕ ፋይል ኤክስፕሎረር ምስ ወላዕና ኣብዚ ፋይል ትብል ኦፕሽን ኣላትና ብድሕሪኡ change folder and search options ትብል ክትመጻና ኣብዚኣ ክሊክ ምስ ገበርና ኣብዚኣ ጀነራል ከም ዘለና ንረጋግጽ ሕጂ እዚ ሴቲንግስ ኣለዋ ክልተ ነገር ሓደ ከመይ ጌርና ናት ፎልደርስ ናትናሲ ብራውዝ ንገብሮ open each folder in the same window ዝብል ኣለና open each folder in its own window ዝብል ኣለና ሕጂ ረይዋ እዛ ቀዳመይቲ ኦፕሽናት ተመሪጻ ዘላ open each folder in the same window ዝኾነ ፎልደር ሲ ኣብዛ ዊንዶው እዚኣ ክኸፍታ ማለት እዩ ንኣብነት እስከ ኣብ ዶክመንትስ ሞኒቶ ኦኬ እዚኣ ኸጥፋእ ስለ ዘለኒ ድሓን ከሪአኩም እዚኣ ተቐዳመይቲ ኦፕሽን እንታይ ትገብር ዘላ ኣብ ዶክመንትስ እንድሕር ኣትየ ረዩ ሕጂ ኣብ ዶክመንትስ ኣለኹምሽ ኣብ ዶክመንት እዚኣ ባንዲካም ትብል ፎልደር እንድሕዳ ከፊትያ on the same window እያ ትኽፈት ዘላ ሪኢኹማ ኣፍታ ዊንዶው እያ ትኽፈት ዘላ ማለት እዩ ሕጂ ኣነ እንድሕዳ እቲ ፕሮግራምስ ናተይ ኣምነ ናቱ ዊንዶው ክኽፈት እንድሕደልየ ይኸ እዚኣ ካልእቲ ኦፕሽን እንድሕዳ መሪፀኻ እዚኣ ኻ እንታይ ትገብር እሳ መሪፃ ኣፕላይ ኦኬ እንድሕር ኢልያ ሪእዋ ሕጂ ኣብ ዶክመንትስ ኣትየ ኣለኹምሽ ባንዲካም እንድሕር ከፊትያ ኣብ ናታ ዊንዶው እያ ትኸፍታ ዘላ ትሪእዋ ኣለኹም ኣብ ዝሓለፈ on the same window እያ ከፊታታ ነይራ ሕጂ ግን ኣብ ናታ ዊንዶው ከፊታታ ኣላ እዚኣ ሳይበር ሊንክ እዛ ኢምፖርታንት ፋይልስ ትብል እንድሕዳ ከፊትያ ኸ ረይዋ ኣብ ናታ ከፊታታ ኣላ ማለት እዩ ሕጂ ንኹሉ ንኸፍቶሲ ናቱ ዊንዶው ይኸፍተሉ ማለት እዩ 10 ፎልደር እንድሕር ከፊትካስ 10 ፎልደር ይኽፈታሉ ማለት እዩ ከምዚ ትሪእዎ ኣለኹም ሕጂ እዚኣ ሓንቲ ኦፕሽን ኣላትኩም ምናልባት ከምዚ ዓይነት ነገራት እንድሕር ኣጓኒፍኩም ኣብዚኣ ኦፕሽን ሰኣቲኹም ኣብ ዝኾነ ክትቅይሩዋ ትኽእሉ ኢኹም ኣነ በታ ናይ ቀደመይ ክኸይድ እየ ማለት እዩ ተኻልእቲ ክንመሃራ ዝደለና ካብዚ ክሊክ ኣይተምስ ኣዝ ፎሎስ ዝኾነ ኣይተም ክትከፍቱ ከለኻሲ ብሲንግል ክሊክ ዶ ክትከፍቱ ሕሸካ ዋላ ብዳብል ክሊክ ሕጂ ረዩ ንኣብነት ነዚኣ እንድሕር ኢምፖርታንት ፋይል ክኸፍታ ደልየ ኣነ ዳብል ሓንቲ ክሊክ እንድሕር ገይረ ሰሌክት እያ ትኸውን ክልተ ግዜ ዳብል ክሊክ እንድሕር ገይረያ ግን እያ ትኸፈት ዘላ ማለት እዩ ብሲንግል ክሊክ ክትክፈት እንድሕር ደልየ ኣብዚ ኦፕሽንስ ይኣቱ ሞኒ ኣብዚኣ ሲንግል ክሊክ ትብል ኦፕሽን ኣላትን ማለት እዩ ኣብዚኣ ምስ መረፅኩ ሕጂ ኣፕላይ ኦኬ እንድሕር ዳኢለያ ኣብዚ ክሊክ እንድሕር ገይረ ብሓንቲ ትኸፍቶላ ማለት እዩ ትሪእዎ ኣለኹም ነዚኣ ክሊክ እንድሕር ገይረያ ብሓንቲ ትኸፍቶ ነዚኣ ክሊክ ተገይረኻ ብሓንቲ ክትከፍቶ እያ ማለት እዩ ሕጂ እዚኣ ኸ ካልእቲ ኦፕሽን ኣላትና እንድሕር ከምዚኣ ኮይና ኣብዚ ኣቲኹም ክትቅይርዎ ኸ ትኽእሉ ኢኹም ማለት እዩ ኣነ ብዳብል ክሊክ ክኸይደ ራይ ካልእ ኣብዚ ኣሳሰይቲ ኦፕሽን ዘላትና ናይ ፕራይቨሲ ትብል ኦፕሽን ኣላ ኣብዚ show recently used files in quick access quick access ኣብ ካልእ ቪድዮና ተሰሪሓላታ ፕሮግራም እዚኣ ማለት እዩ እዛ quick access ኣብዚ እንታይ እያ ትገብር ሕጂ ፒን ዝገበርናዮም ቀፃሊ ንጥቀመሎም ፎልደርስ ኣብዚ ይመፁ እዮም ማለት እዩ ሕጂ እንድሕዳ ሪሰንትሊ ዝተጠቀምናሎም ፋይልስ ኣብዚ ክመፁ እንድሕዳ ደሊና እዚኣ ክሊክ ንገብራ ኣፕላይ ንብላ ማለት እዩ ኦኬ ምስ በልና ሕጂ ቀፃሊ ንጥቀመሎም ፋይልስ ኣብዚ ታሕቲ ክመፁ እዮም ማለት እዩ ኣውቶማቲካሊ እዮም ዝመፁ ተኻልእቲ ኦፕሽን ከዓ show frequently used folders in quick access ብለና ፀኒሕና ነርና ንጥቀመሎም ፎልደርስ ከዓኒ ኣብዚ ኸ ይመፁ እዮም ማለት እዩ ሕጂ ኣብ ካልእ ሴቲንግስ ስለ ዘጥፋናዮ ኣብዚ ኣይንሪኦም ኣለና እምበር ኣብዚ ብዙሕ ፎልደርስ ብዙሕ ፋይልስ ክመፀኩም እዩ እንድሕዳ ክትጥፍዎ ደሊኹም ነዚአን ከተልግስዎን ትኽእሉ ኢኹም ማለት እዩ ኣነ ሕጂ ስለዘየድልያኒ ኣልጊሰን ኣለኹ ኣፕላይ ክብላ እየ ኣብዚ ሕጂ ድሕሪ ሕጂ ኣይመፃንን ይዘን ፒን ዝገበርክዎን ጥራይን ክመፃ ማለት እዩ እዚኣ ብዛዕባ quick access ካልእ ቪድዮ ዘዳለናያ ስለ ዘላ ኣብ ኣቲኹም ፅቡቅ ጌርኩም ተመሃርዋ ካልእ ኣብዚ ፎልደር ኦፕሽን ኣብዚ ቪው ምስ ኣተና ድማኒ ሓንቲ ኦፕሽን ከሪአኩም እየ ኣብዚ እቲ ካልእ ተዘይተንከፍኩሞ ፅቡቅ እዩ ኣብዚ ግን show hidden files folders and drives ዝብል ኣሎ ማለት እዩ ሕጂ ፎልደራትና ሃይድ ክንገብሮም ንኽእል ኢና ኣን ሃይድ ክንገብሮም ከዓ ንኽእል ኢና ኣብዚ ከዓ ሕጂ ግሎባል ሴቲንግ ኣለና ኣብዚኣ ክሊክ እንድሕር ጌርና ዝኾነ ሂድን ፋይልስ ፎልደርስ ወይ ድራይቭስ እንድሕር ኣሎ ኮይኑ እቶም ሂድን ፋይልስ ሃሳስ ፎልደር ዓይነት ጌራ ከተምፃልና እያ ማለት እዩ ድሓናነ በታ ዘላታ ክገድፈ እያ